መርሓባ ኣሕዋተይ፣ ኣብ ዘለኹም ሰላም ክትህልውለይ ተስፋ ይገብር። ቅድሚ ሕጂ ብዙሓት ብዛዕባ ቪዛ ብትምህርቲ ምኽንያት ናብ ጀርመን ክትመጽእ ከለኻ ሓቲቶምኒ ማለት እዩ። በብዓይነቱ ሕቶ። ቀዳማይ ነገር፣ እዚ ዩኒቨርሲቲ ናብ ጀርመን ኢልካ ክትመጽእ ከለኻ ክተማልኦ ዘለካ ኣብ ኤምባሲ ክትሓትት ትኽእል ኢኻ። ቅድሚ ኩሉ ክብለኩም ይደሊ ብጠቕላላ፣ ወይ ድማ ኣብቲ ዩኒቨርሲቲ ክትሓትት፣ ክትምሃር ዝደለኻ ከማን ብእንግሊዝ ከማን ኢንፎርሜሽን ይሰዱልካ እዮም። ኣብ ናቶም ዌብሳይት ከማን ብቐሊሉ ክትረኽቦ ትኽእል ኢኻ። እሱ ጥራይ ዘይኮነ ግን፣ እቲአን ቀንዲ ሕቶታት ዝመጻኒ ከዓ እንታየን፣ ቅድሚ ኩሉ ቶፍል ቴስት እንዲዮም ዝገብሩ። መብዛሕቶም እቲ እንግሊዝ ናቶም ስታንዳርድ ቴስት ናይ ኢንተርናሽናል ዝኾነ ናትካ እንግሊዝ ክንደይ ጽቡቕ ምዃኑ ናቱ ሌቭል እሱ ክፈልጡ ኢሎም እሱ እዮም ዝሓቱኻ። እሱ ክትገብር ኣለካ። ደሓር ከዓኒ እቲኣ ካልእ ብቕዓት ከ ኣለካ ድዩ ማለት ስኒ፣ ንዩኒቨርሲቲ ክትኣትወሉ ትምህርቲ እኹል ወዲእኻ ዲኻ፣ እሱኢታት ኩሉ ክተማልእ ኣለካ። እዚአንን ቅድሚ ኩሉ። ካልኣይቲ ከዓኒ ኣገዳሲት ዝኾነ መን እዩ እቲ ትምህርቲ ዝኸፍለልካ? እቲ ትምህርቲ ጥራይ ዘይኮነስ እቲ መናባብሮ ናትካ መን እዩ ዝኸፍለልካ እዩ ዝሓትት። እዚ ከዓ ኣብ ኩሉ ኤውሮጳ ሓደ እዩ ማለት እዩ። ኣብ ሆላንድ ዲኻ ትመሃር፣ ኣብ ዓዲ እንግሊዝ ዲኻ፣ ግን እቲ ፍልልይ እንታይ እዩ? እቲ ናይ ትምህርቲ ትኸፍሎ እዩ ፍልልይ። ኣብ ጀርመን ሕጂ ክሳብ ቀረባ ዓመታት ከማን ብጥርሑ እዩ ነይሩ። ዩኒቨርሲቲ ክትመሃር ከለኻ ዝመፀ ብነፃ እዩ ዝመሃር ነይሩ። ኣብ በዓል ሆላንድ፣ በዓል ዓዲ እንግሊዝ ግን ክቡር እዩ። ኣብ ዓመት ያ ዝያዳ፣ ያ ልዕሊ 2000ን ገለን ኢኻ ትኸፍል። ሕጂ ከማን እንድዒ ናይ ቀደም ዝፈልጦ ግን ብዙሕ ኢኻ ትኸፍል። ብሓፂሩ ኦልሞስት 3000 ነይሩ ሽዑ ከማን። ስለዚ ኣብ ጀርመን ግን እቲ ዓቢ ፍልልይ ዘሎ ውሑድ ኢኻ ትኸፍል። ኣብዚ ቀረባ ዓመታት ቀይሮሞ እሱ ከማን ብነፃ ኣይኮነን፣ ግን ብጣዕሚ ውሑድ እዩ እቲ ኣብ ክልተ ግዜ ኣብ ዓመት ትኸፍሎ ዘለካ። ኦኬ፣ እዚአን እየን እቲአን ቀንዲ። ግን ገዛ ክራይካ ድዩ ገለ መን እዩ ዝኽእሎ? ናብዚ ምስ መፀ እቲ ሰብ ስኒ ካብ መንግስቲ ከይሓትት ስለ ዝፈርሑ እዮም እዚ ከዓኒ። ስለዚ እንታይ እዩ፣ ወይ ድማ ገዛ ዘይብሉ ከይኸውን፣ ስለ ገዛ ክራይ ክኸፍል ዘይክእል ገለ ከምኡታት ከይኸውን እሱኢታት፣ ስለዚ ክተረጋግፅ ኣለካ። እዚ ከዓ እንታይ ኣገባብ ኣሎ ማለት እዩ? እዚአን ገንዘብ ኣለዎ ድዩ የብሉን ክትብል፣ ቀዳማይ ነገር፣ ኣዝማዱ ወይ ዝኾነ ሰብ ካልእ ንዕኡ ውሕስና ዝገብረሉ ማለት ኣነ ክኽእሉ እየ ዝብል Verpflichtungserklärung ዝበሃል ኣሎ። እዚ ከዓ ኣብቲኦም ኣውስሌንደርበህርድ ኢኻ ትሓትት ወይ ናብ ኤምባሲ ከማን እቲ ሰብ ኣብዚ ዘሎ ይሓትት ማለት እዩ። እሱ ከዓ ይምርመር ማለት እዩ። እንታይ እንታይ ክንደይ ደሞዝ ኢኻ ትእቱ፣ ገዛ ክራይካ ክንደይ ኢሎም፣ ክንደይ ተረፍ ኣለካ፣ ናይ ብሓቂ ሰብ ክትሕግዝ ትኽእል ዲኻ ኢሎም፣ ኣነ እየ ውሕስና ከምዚ ክሕግዞም እየ ዝብል ወረቐት ይመልእ ማለት እዩ። ወይ ድማ ስኮላርሽፕ፣ ስቲፔንዲዩም ከዓ ይበሃል ብጀርመን። ኣብኡ ከማን መዓት ኦርጋኒዜሽን ኣሎ፣ ክትሓቱ ትኽእሉ ኢኹም። ኣብ ኢንተርኔት ሰርች ክትገብርዎ ትኽእሉ ኢኹም። ይከኣል እዩ። ወይ ድማኒ እንድሕር እቲ ሰብ ዝረኸብኩሞ ሙሉእ ደሞዙ እኹል ዘይኮነ፣ ካልኣይ ሰብ፣ ሳልሳይ ሰብ ኣለኒ ኢልካ ከማን፣ ክልተ ሰለስተ ሰባት ኮይንካ ከማን ንሕና ኢና ንሕግዞ ክትብል ትኽእል ኢኻ። ኣዝማድካ ሕጂ እንድሕር ኣብ ዘለዉ ግን ኩላቶም እኹል ደሞዝ የብሎምን፣ ግን ኣይኣክልን እዩ ክኽእልዎ፣ ካልኦት ሽዑ ክትሓትት ትኽእል ኢኻ፣ ወይ ካልእ ቤተሰብ ዝኾነ ማለት እዩ፣ ወይ ክሕግዘካ ዝደሊ ማለት እዩ። ከምኡ ክትሓትት ትኽእል ኢኻ፣ እሱ ከም ዝሕግዞ። እቲ ኣገዳሲ እንታይ እዩ? ንትምህርቲ ኢሉ እዩ ዝመፅእ እዚ ሰብ፣ ብዝያዳ ክመሃር ኣለዎ ማለት እዩ። ግን ውሑድ ሰዓታት ከማን ክሰርሕ ይፍቀደሉ እዩ። እዚ ከዓኒ ድሓር ክስታይ፣ ውሱን ሰዓታት ኣብ ሰሙን ክሰርሕ ይፍቀደሉ እዩ፣ እንዳተመሃረ ማለት እዩ። እሺ፣ እዚ ከማን ይከኣል እዩ። ነብሱ ስኒ ቁሩብ ባዕሉ ክኽእላ ይኽእል እዩ፣ ግን እኹል ኣይኮነን እቲ ክሰርሖ ዝፍቀደሉ። ዝያዳ ክሰርሕ እንድሕር ኮይኑ ከዓኒ ፍቓድ ክሓትት ኣለዎ። ግን ትምህርቱ ቀንዲ ከዓኒ ክስታይ ከማልእ ኣለዎ ማለት ስኒ ትምህርቲ እንዳተመሃረ ማለት እቲ ትምህርቲ ኢሉ ስለ ዝመፀ ስኒ ናብ ስራሕ ጥራይ ክዝንብል ኣይፍቀደሉን እዩ። እቲ እኹል ሰርቲፊኬት፣ እቲ ክስታይ ነጥብታት የምፅእ እንድሕር ኮይኑ ግን፣ ኖ፣ ኖ፣ ዓቕመይ እዩ፣ ዝያዳ ክሰርሕ ይኽእል እየ እንድሕር ዝብል ኮይኑ፣ ፍቓድ ክሓትት ይኽእል እዩ። ምስ መፀ ማለት እዩ፣ ክሰርሕ ይኽእል እዩ ማለት እዩ። ካልእ ከዓኒ እንታይ ክብለኩም ይደሊ ኣብዚ መወዳእታ፣ ኖ፣ ኖ፣ እዚ ኩሉ ስኢነ እየ የብለይን ትብሉ እንድሕር ኮይንኩም፣ ብሕልፊ እዚኦም ኣብ ስዑድያ ዘለኹም ንደቅኹም ናብ ኣውሮጳ ክትሰድዎም ትደልዩ፣ ንባዕልኹም ገንዘብ እኹል እንድሕር ኣለኩም ከማን ሽፔርኮንቶ ዝበሃል ኣሎ። ኣብ ሓደ ባንክ፣ ውሑዳት ባንክ እየን ከምኡ ሕጂ ክስታይ ዝገብራ ከምቲ ኣነ ዝፈልጦ። ብርከ ንዐአን ስኒ ዝያዳ ስራሕ እዩ። ሽፔርኮንቶ ማለት ከዓኒ እቲ ኮንቶ ክስታይ እዩ፣ ዕፁው እዩ። ወርሓዊ ጥራይ እዮም ክህቡ ዝፍቀደሎም ውሱን ገንዘብ። ክንደይ ዘድልየኩም? ቅድሚ ዓሚ ሕጂ 10,000 ነይሩ፣ ሕጂ ግን ቁሩብ ዝያዳ እዩ፣ ትሕቲ 12,000 እዩ። ግን ምስቲ ኢንፍሌሽን ቁሩብ ኣብዚሖሞ ኣለዉ ማለት እዩ፣ ወሲኾምሉ። እዚ ከዓ ንሓደ ዓመት ማለት እዩ። ክንድኡ የድልየካ ማለት እዩ ቅድሚ ምምፃእኻ። እቲ ሽፔርኮንቶ ክትከፍቶ ከለኻ ግን ክስታይ ዝያዳ ክስታይ ገንዘብ የኽፍሉኻ እዮም እቲኦም ባንክ። ብርከ ኖርማል ኮንቶ ኣይኮነን፣ ኖርማል ኣካውንት ኣይኮነን። ከምዚ ዴፖዚት ኣካውንት ዓይነት እዩ። ዕፁው እዩ። ንወርሒ 800ን ገለን ጥራይ እዮም ክህብዎ ዝፍቀደሉ። ከምኡ ስለ ፍሉይ ዝኾነ ንዓኻ የኽፍሉኻ እዮም። ግን ያ፣ እዚ ከማን ኣገባብ ኣሎ። ከምዚ ዝበልኩኹም ከዓኒ ክንደይ ኦርጋናይዜሽን ኣለዋ ከምኡ ሽቲፔንዲዩም ዝህባ። ክሕግዘኩም ተስፋ ይገብር።